ሃሌሉያ፣ ሃሌሉያ። ኢየሱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ናይ ሎሚ ኣርእስተይ ምፍታን እምነትኩም ክሳዕ ዝፍጸም ትዕግስቲ የድልየኩም ትብል እያ። ሃሌሉያ። ኣብ ክርስትና ፈተና ናይ ግድን እዩ። ምውዳቕ፣ ምትንሳእ፣ ምድካም፣ ምብርታዕ ኣብ ክርስትና መኻይድቲ እዩ። ስለዚ ከም ኣብ ኩሉ ህይወት ንጓዓዞ ንረክብ ንስእንን ኣብ ክርስትና ኸኣ ንረክብ ንስእንን ኢና። ኢየሱስ ክርስቶስ ጎይታ እዩ። ስለዚ ምውዳቕና ከንቱ ኮይኑ ኣይተርፍን እዩ፣ ምትንሳእ ኣሎ። ኣብ ቅድሚ ኣምላኽ ምውዳቕ እኳ ሃለወ፣ ዝዓበየ ግን ምትንሳእና እዩ። ኣሜን። ከምኡ ይብለና ቃል ኣምላኽ። እስኪ ከይድና ክነንብቦ እሞ ካብኡ ተበጊስና ኸኣ ክንርኢ ኢና። ኢየሱስ ክርስቶስ ጎይታ እዩ። ኣብ ያዕቆብ ምዕራፍ 1 ካብ 2 ስጋብ 4 ዘሎ እንድሕር ርኢና፣ ከምዚ ይብል ቃል ኣምላኽ። ኢየሱስ ክርስቶስ ጎይታ እዩ። ያዕቆብ፣ መልእኽቲ ያዕቆብ ምዕራፍ 1 2 ስጋብ 4። ኢየሱስ ክርስቶስ ጎይታ እዩ። ከንብቦ ብስም የሱስ። ኣሕዋተይ፣ በበይኑ ዝኾነ ፈተና እንተ በጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣርእስተይ ካብኡ እየ ዝብገስ። ሃሌሉያ። ሃሌሉያ። ፍቕዲ 3 እንታይ ኢሉ? እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ ኢሎ፣ ብሓንቲ እኳ ከይጎደልኩም ፍጹማት ምሉኣት ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ምፍታን እንተልዩ ትዕግስቲ መኻይድቲ እዩ። ኣብ ፈተና ትዕግስቲ መኻይድቲ እዩ። እንተዘይተዓጊስካ ንሓደ ነገር ኣይትሰግሮን ኢኻ፣ ኣይትሓልፎን ኢኻ። ስለዚ ኣብ ፍተና እንድሕር ኣለኻ፣ እንተዘይተዓጊስካዮ እቲ ፈተና ሒዝካ ይኸይድ፣ የውድቐካ። ስለዚ ኩሉ ግዜ ኣብ ፈተና እንድሕር ኣሊና ትዕግስቲ መኻይድቲ እዩ። ክንዕገስ እዩ ዘለና። ግዜያዊ ፈተና ናይ ግድን እዩ ዘሎ። ኣብ ክርስትያን ምድያብ ምውራድ ኣሎ። ብስድራና ዝመጻና፣ ብዓለም ዝመጻና፣ ኩሉ ነገር ዝመጻና ኣሎ። ኣብ ህይወትና ዝመጻና ኸኣ ብዓብዩ ኸኣ ኣሎ። ኣብ ህይወትና ሕማም መሳሊ ክመጽእ ይኽእል እዩ። ናይ ሓዳር ኩነታት ክመጸና ይኽእል እዩ። ናይ ውላድ ኩነታት ክመጸና ይኽእል እዩ። ኩሉ እዚ ፈተናታት እዚ ክንሰግሮ ትዕግስቲ የድልየና። ንኹሉ መዋጽኦ እግዚኣብሔር ኣምላኽ ገይርልና ኣሎ። ተዘይተዓጊስና ግን ኣብቲ መዋጽኦ ኣይንበጽሕን ኢና። ስለዚ ኢድና ዘይምሃብ፣ ኣብ ኣምላኽ ተስፋ ምግባር፣ እዚ እውን ክሓልፍ እዩ ምባል። ኣቦታትና ክምስክረሎም ከሎ ኩሎም ተፈቲኖም እዮም ሓሊፎም። ስለዚ ወርቂ ብሓዊ እዩ ዝፍተን፣ ብመጠን ተፈተኖ ግን እንዳተኾልዐ እዩ ዝወፅእ። የሱስ ክርስቶስ ጎይታ እዩ። ስለዚ እንታይ ኢሉ? እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ ኢሉ። እቲ ምፍታንናስ ትዕግስቲ ከም ዝንገብር ፈሊጥኩምሲ። ትዕግስቲ የምጽኣልካ እዩ ፈተና። ምጽናዕ የምጽኣልካ እዩ ፈተና። ደው ምባል የምጽኣልካ እዩ ፈተና። ኣብቲ ቃል ደው ከም ትብል፣ ኣብ ሓሳብ ኣምላኽ ደው ከም ትብል፣ ኣብቲ ተስፋ ኣምላኽ ደው ከም ትብል ይገብረካ ፈተና። ስለዚ ስለምንታይ ሰይጣን ዝፍትነካ? ተስፋ ስለ ዘለካ፣ ቃል ስለ ዘለካ፣ ሓይሊ ስለ ዘለካ። ንዕኡ ሰጊርካ ምስ ከድካ ከም ትረግጾ ስለ ዝፈልጠካ። ስለዚ ጸጋና ከይወጽእ፣ ሓይልና ከይወጽእ፣ ብምሉእ ሓይልና ንኣምላኽ ከይነገልግል፣ ብምሉእ ፍቓድና ንኣምላኽ ከይንዓዪ መታን እንታይ ይገብረና? የድክመና። እቲ ፈተና ኩሉ ግዜ ኣለና። ኣነ እቲ ተወዲቐ፣ እስኻትኩም ሎማዓንቲ ተበርቲዕኩም ንዓይ ከተውጽኡ ኢኹም። ኩላህና ብሓሳብ ይንወድቕ ኢና፣ ኩላህና ብሓሳብ ይንበርትዕ ኢና። ናይ ሓደ ምብርታዕ ግን ን10 ሰብ ኣውፅእ ይኽእል እዩ። የሱስ ክርስቶስ ጎይታ እዩ። ስለዚ ምፍታንና ምብርታዕና ምዃኑ ክንፈልጥ ኣለና። ንምንታይ ጎይታ ከም ዝገበርካ፣ ንምንታይ ኣምላኽ ኣነ በዚ ይሓልፍ፣ የገልግለካ እንደ ዘለኹ፣ እዚ ገብረልካ እንደ ዘለኹ ኢልና ክንጸባጸብ ዘይኮናሲ፣ እንታይ ይደልየኒ ዘሎ ኣምላኽ ክንብል ይግብኣና። ፈተና ክመጽእ ከሎሲ ክንዕገስ ይግብኣና። በዚ ሓሊፍና እንታይ ኢና ክንርኢ ዝግብኣና? ቃሉ እንታይ እዩ ዝብለና? ተስፍኡ እንታይ እዩ ዝብለና? የሱስ ክርስቶስ ጎይታ እዩ። ከምዚ ይብለና፣ ዘፍጥረት 37 እንድሕር ርኢና፣ ናይ ዮሴፍ ህይወት እዩ እዚ። ዮሴፍ ክሓልፍ ከሎ፣ ኣነ ከጉረምርም ርእየ ኣይፈልጥን ዮሴፍ። ብኩሉ ፈተና ንሓለፈ፣ እሞ ኸ መንእሰይ እዩ። እሞ ኸኣ ንእሽተይ እዩ፣ እሞ ኸኣ በጽሒ እዩ። ልቢ ጎበዝ ኣብ ደረቱ ይብሉ ኣቦታትና። ኣብ ጢሞቴዎስ እንታይ ኣሎ? ካብ ትምኒት ጉብዝና ህደም ዝብል ኣሎ። ትምኒት ጉብዝና ማለት ከምዚ ሓደ ነገር ወይ ጓል ርኢኻ ቅድሜኻ ምህዳም ኣይኮነን። ትምኒት ጉብዝና እንታይ እዩ ዝመጸካ? ሕነ ምፍዳይ፣ ምባኣስ፣ ብሓይልኻ ኩሉ ነገር ክትፈትሖ እዩ ዝመጸካ። ጉብዝና ከምኡ እዩ ዝገብረካ፣ ይፍትነካ እዩ። ሰብኣይ ሰብኣይ ኮይኑ ይስምዓካ እዩ ግዜ ጉብዝና። ኣብ ዕስራታት እንድሕር በጺሕኻ ሰብኣይ ሰብኣይ ኮይኑ ይስምዓካ እዩ። ንኹሉ ነገር ግደፍ እናተባሃልካ ከለኻ ክሰብሮ ጥራይ ኢኻ ትብል፣ ክሕዞ ኢኻ ትብል፣ ክትፍትኖ ኢኻ ትብል። ስለዚ ትምኒት ጉብዝና ክትሃድመሉ ጥራይ ዘለካ። ተደይ ሃዲምካሉ የውድቐካ እዩ። ስለዚ ቦታ ልቢ ጎበዝ ኣብ ደረት እዩ። እዚ እንታይ ማለት እዩ? እቲ ልቡስ ኣብ ደረት እዩ፣ ኣብቲ ሓይሊ እዩ፣ ኣብቲ ጉብዝኑ እዩ ዘሎ እምበረይ ከም ዝጎድኦ ኣይፈልጥን እዩ፣ ግን ክጎድኦ እዩ። ስለዚ ናይ ዮሴፍ ህይወት ሲ እቲ ሓይሉ ዋላስ ክጥቀመሉ ኣይንርእየሉ ኢና፣ እቲ ንእስነቱ ዋላስ ክጥቀመሉ ኣይንርእየና። ተዓጊሱ ክኸይድ ከሎ ግን ንርኢ። የሱስ ክርስቶስ ጎይታ እዩ። 37 ዘፍጥረት 26፣ 28 ዘሎ ንርአ። የሱስ ክርስቶስ ጎይታ እዩ። ሓፂረ ክርእዮ ስለ ዘለኹ። ይሁዳ ድማ ንኣሕዋቱ፣ "ሓውና ቀቲልና ደሙ እንተ ኣፍሰስናስ እንታይ ክጠቅመና እዩ? እንታይ ክንጥቀም ኢና? ንዑ ግዳ ኣብዞም እስማኤላውያን ንሽጦ፣ ሓውናን ስጋናን እዩ እሞ ኢድና ኣብ ልዕሊኡ ኣይትኹን" በሎም። ኣሕዋቱ ድማ ሰምዕዎ። እቶም ነጋዶ ሰብ ሚድያን ክሓልፉ ከለዉ ንዮሴፍ ኣልዒሎም ካብ ጉድጓድ ኣውፅእዎ እሞ ንዮሴፍ 20 ሲቃል ብሩር ኣብ እስማኤላውያን ሸጥዎ። ንሳቶም ከዓ ንዮሴፍ ናብ ግብፂ ወሰድዎ። ስለዚ ኣብዚ ንሪኦ ከለና ዮሴፍ ካብቲ ጉድጓድ ክቐትልዎ ሓሲቦም ኣውፂኦም፣ በቲ ይሁዳ ዝመኸሮም እንታይ ዝገብረሎ? ሸጥዎ። ተሸይጡ ኸ ናብ ግብፂ ክወርድ ከሎ ንርኢ። ኣብ ግብፂ ወሪዱ ኸ ሰላም ድዩ ረኺቡ? ኣይረኸበን። ባርያ ኮይኑ መከራ ረኺቡ። ጶጢፋር ኣብ ቤት ማእሰርቲ የእትያቶ፣ ኣብ ቤት ማእሰርቲ ኣትዩ። ሕልሚ ፈቲሕሎም ጥበብ ገይሩ፣ እቶም ክልተ ኢኻ ረሲዖሞ ምስ ወፁ። ከይተረሳዓኒ ኢልዎ ረሲዕዎ። ተረሲዑ። ግን እግዚኣብሔር እንታይ ገበረ? ምሕረት ኣብዝሓሉ፣ ምሕረት ገበረሉ። እግዚኣብሔር ግን ምስኡ ነበረ። ዮሴፍ ኣብዚ ክዛረብ ኣይንሰምዕ ኢና። ዋላ ሓደ ክዛረብ ኣነ ርእየ ኣይፈልጥን ዮሴፍ። ትዕግስቲ ናይ ዮሴፍ ትዕግስቲ የሱስ እዩ። ጽላሎት ናይ የሱስ እንድሕር ርኢና ኣብ ብሉይ ኪዳን ዮሴፍ እዩ። የሱስ ክርስቶስ ጎይታ እዩ። ስለዚ ዮሴፍ እዚ ኩሉ ክገብር ከሎ ዋላ ሓደ ዝገበሮም ኣይነበረን ኣሕዋቱ፣ ግን እዚ መከራ እዚ ረኺቡ፣ እዚ ፈተና እዚ ግን ረኺቡ። ኣብዚ ፈተና እዚ ግን ኢዱ ክህብ ኣይንርእን ዮሴፍ። ዋላ ክወላወል ኣይንርእን ኢና። ክትፍትኖ ከላ ሰበይቲ ጶጢፋር ከማሲ ዋላ ምስኣ ክድቅስ ኣይፈተወን። እዚ ዓብዪ ሓጢኣት ኣብ ቅድሚ ኣምላኽ ከመይ ገይረ ክገብሮ ኢሉ ክዳኑ ሓዲግላ ይወፅእ። ብሰንኪ እዚኣ ኸዓ ናብ መከራ፣ ካብ መከራ ኸዓ ረኺቡ። ስለዚ ምፍታኑ ገና ኣይተወደአን፣ እዚ መጀመርታ እዩ። ብዙሕ ፈተና ሓሊፉ ዮሴፍ። ኩላህና ክንፈልጦ ህይወቱ፣ ታሪኽ ህይወቱ። ብዙሕ ፈተና፣ ብዙሕ መከራ። እግዚኣብሔር ግን በቲ ፈተና ሓሊፉ ናበይ? ናብቲ ዓስቡ፣ ናብቲ ናይ ክብሪ ቦታኡ እዩ ኣስጊርዎ። ስለዚ ምፍታንና መሕለፊ ናይ ክብሪ እዩ፣ መስገሪ ናይ ክብሪ እዩ። ሓደ ጉዕዞ እንድሕር ትጓዓዝ ኣለኻ፣ ኩላህና ተጓዒዝና ኢና መፂና። ድዒ ብኣየር ዝመፃኹም ውሑዳት ክትህልዉ ትኽእሉ ኢኹም። ኩላህና ግን ምድረ በዳ ኢና መፂና። ጎቦን ስንጭሮን ሰጊርና ኢና መፂና፣ ባሕሪ ከይተረፈ። ነዚ ሰጊርና ክንመፅእ ከለና ብጥዑም ኢና ሓሊፍናዮ፣ ብመከራ ኢና ሓሊፍናዮ። እዚ ክስገር እዩ እናበልና ኢና ሓሊፍናዮ። ንዑ ሓሊፍና ግን ኣብ ፅቡቕ ሰጊርና። እንታይ ስለ ዝረኣና ኢና እዚ ኩሉ መከራ ንሰግር ነርና? ጥዑይ ቦታ ዝበሃል ኣውሮጳ ዝበሃል ናይ ሃገር ኣሎ። ንናብራና ክንመሓሸል፣ ንህይወትና ክንመሓሸል፣ ንስድራና ክንዓልየሉ ንኽእል ኢልና፣ ንስጋና ዕረፍቲ ክኾና ይኽእል እዩ ዝብል ሓሳብ ስለ ዝነበረና፣ ተስፋ ነንቆርፅ ክንሰግሮ ይምኽኣልና ነርና። ስለዚ ኣብ መንጎ ዘሎ ፈተና ኣዝዩ ከቢድ እዩ። ሓሳብ ናይ እግዚኣብሔር ከዓ ክርዳእና ዘለዎ ኣሕዋተይ፣ እግዚኣብሔር ናይ መወዳእታ ዕላማኻ እዩ ዝነግረካ፣ ኣብ ማእኸል ዘሎ ነገራት ኣይነግረካን እዩ። ንኣብርሃም ውፃእ ካብ ስድራኻ፣ ዓብዪ ህዝቢ ክገብረካ እየ፣ ከብዝሓካ ኢልዎ። ኣብ መንጎ ዘሎ ግን ነጊርዎ ድዩ? ብመከራ ዝሓልፎ ነበረ፣ ኣብ ስደት ዝሓልፎ ነበረ፣ ብጥሜት ዝሓልፎ ነበረ። ከሳጉግዎ ከለዉ ኣይነበረን። መዓስ ዝኣሉ ክባርኸኒ ኢሉ ነይሩ። በቃ ኣነስ ኣይወልድን እየ፣ ንኣልዓዛር ደኣ ባርኸለይ፣ ነዚ ባርያይ ባርኾ ደኣ፣ እሱ ወራሰይ ክብል ጀሚሩ ኣብርሃም። ሳራ ናብ ሞግዚት ናታ ክተእትዎ ጀሚራ። እንታይ ኣብ መንጎ ዘሎ እግዚኣብሔር ኣይነገሮምን። ነዚ ናይ መወዳእታ ግን ካብ ሳራ ውሉድ ከም ዝህቦ፣ ኢሳቅ ዝበሃል ከም ዝህቦ፣ ስሓቅ ከም ዝገብረሉ፣ ከም ዘብዝሖ፣ ኣብ ምድሩ ከም ከዋኽብቲ ከም ዘብዝሖ፣ ከም ሑጻ ባሕሪ ከም ዘብዝሖ ግን ነጊርዎ። ስለዚ እግዚኣብሔር ክነግረና ክጽውዓና ከሎ ናይ ዘላለም ህይወት ወሪስኩም ኢኹም ዝብለና። ኣብ ማእከል ዘሎ ግን ኣይነገረና። ንሓልፎ ዘለና ግን ንሕና ንፈልጦ። ሓቀይ ዶ? ህይወት ክርስትና ግን ከምዚ ድዩ ስጋብ ንብል። ጎይታ ደኣ ከምንታይ ደኣ ከምዚ ድዩ ክኾነን ዝበለና ኢና ንብል። ኣብ ኣገልግሎትና፣ ኣብ ህይወትና፣ ኣብ ናብራና ኩሉ መቺእና ዲና ንሓልፍ ኣይኮነን። ኩሉ መሊእና ዲና ንሓልፍ ኣይኮነን። ስለዚ እግዚኣብሔር ኣምላኽ ግን ናይ መወዳእታ ዕላማ እንታይ ኢሉ? ናይ ዘላለም ህይወት ኣለኩም፣ ዕረፍቲ ኣለኩም። ዓይኒ ዘይረኣየቶ፣ ኣብ ልቢ ሰብ ዘይተሓሰበ ተዳልዩልና ኣሎ። ናብኡ ክንበጽሕ ግን ስእልና ዲና ንሓልፍ ኣይኮነን። መከራ ንሓልፍ፣ ፈተና ንሓልፍ፣ ብውድቀት ንሓልፍ፣ ብኹሉ ንሓልፍ። ንዚ ተዓጊስና ድሕር ሰጊርና ግን ኣብ ሕቑፊ ኣቦና ክንረአ ኢና። ኣሜን። ኣብ ክብሪ ክንረአ ኢና። ኣብ ጸጋ ክንረአ ኢና። ኣብ ቅድስና ክንረአ ኢና። ኣብ ጽድቂ ክንረአ ኢና። ኢየሱስ ክርስቶስ ጎይታ እዩ። ስለዚ ናይ ዮሴፍ ሕልሚ እንታይ እዩ ዝርኢ ነይሩ? ብዙሕ ሕልሚ ርእዩ። ክልተ ክልተ ሕልሚ ርእዩ። እታ ሓንቲ ሕልሚ እንታይ እዩ? ንዳኣትስ ብምሉአን ክሰግዳሉ ከለዋ፣ ደሓር ከኣ እታ ጸሓይ ከኣ፣ ጸሓይን ወርሕን ከኣ ክሰግዱሉ ከለዉ ከኣ ርእዩ። እዚ ሕልሚ እዚ ኣዝዩ ገሪምዎ። ዋላ ነቦኡሲ፣ ኣነን ኣዴኻን ዋላ ክንሰግደልካ ኢና ስጋብ ዝብልዎ ከለዉ፣ ካብዚ ዝተላዕሉ የሕዋት እዮም ክሸጥዎ ጀሚሮም። ካብዚ ዝተላዕሉ እዮም ክጻረርዎ ጀሚሮም። ስለዚ ዮሴፍ ዝርእዮ ዘሎ፣ እግዚኣብሔር ዘርእዮ ዘሎ ሕልሚ ኣዝዩ ዓብዪ ዝኾነ ሕልሚ እዩ። ኣቦ ክፈትሓሉ ከሎስ፣ ንስኻ ክትነግስ ኢኻ ማለት ድዩ? ኣነን ኣዴኻን ስጋብ ንሰግደልካ፣ ኣነን ኣሕዋትካን ስጋብ ንሰግደልካ ክትከውን ኢኻ ማለት፣ ዓብዪ ሰብ ክትከውን ኢኻ ኢልዎ። እወ፣ ከምኡ ክኸውን ጸዊዑ እግዚኣብሔር ኣምላኽ። ግን በየን ይሓልፍ ግን ኣይነገሮን። ኣብ ቅድሚኡ ዘሎ መከራ ግን ኣይነገሮን። ስለዚ ኣብ ቅድሜና ዘሎ ነገራት ኣይርእየናን እዩ። እግዚኣብሔር ኣምላኽ ብዙሕ ጽሑፋት እኳ ተጻሒፉልና እንተኾነ፣ ናይ ደም ኣቦታት እኳ ጽላሎት ብብዙሕ ደበናታት ሓሊፍኩም ኣለኹም። እዚ ኩሉ ደበናት ንዓና መለበሚ እኳ ተብለና፣ ግን ስጋብ ሕጂ እዚስ ኣነ ክረኽቦ ይኽእል ድየ ስጋብ ንብል ንኸውን። ነቲ ስጋብ ንጠራጠር። ባርከ እግዚኣብሔር ኣሎ ድዩ ምሳይ ክኣ ንብል ንኸውን። እወ እግዚኣብሔር ምሳኻ ኣሎ። እወ እግዚኣብሔር ምሳኻ ኣሎ። እግዚኣብሔር ኩሉ ግዜ ምሳና ኣሎ። ዳዊት ኢሉ ሽዑ፣ እግዚኣብሔር ብየማነይ ገይረ እሞ ኣይክናወጽን እየ። ሃሌሉያ። ሓንትስ ብየማንና ንግበሮ እግዚኣብሔር። ሓንትስ እግዚኣብሔር ምሳና ንግበሮ። ኣንደልሃጽኩም ምስ በልኩስ ጸጋኻ ደገፈኒ ኢሉ። ኣብቲ ክትወድቕ ከለኻ፣ ክተንደልህጽ ከለኻ ጸጋ እግዚኣብሔር ግን ይድግፈካ። ኣብቲ ፈተና በርቲዕኒ ክትብል ከለኻ ግን ጸጋ እግዚኣብሔር ስሒቡ የውጽኣካ። ኢድ እግዚኣብሔር መንዚዓ ተውጽኣካ። ሃሌሉያ፣ ኢየሱስ ክርስቶስ ጎይታ እዩ። ስለዚ እቲ ፈተናናስ ክብሪ ከም ዘምጻልና ክንርዳእ ኣለና። እዚ ንሓልፎ ዘለና ኣብዚ ማሕበር ዋላ ዘሎ ኩነታትና፣ ዘሎ ኣብ ጉዳይ ህይወትና፣ ኣብ ወረቓቕትና፣ ኣብ ናብራና፣ ኣብ ጥዕናና፣ ኣብ ውሉድና ዘሎ ኩሉ ንሓልፎ ዘለና፣ ነዚ ተዓጊስና እንድሕር ሓሊፍናዮ ጽባሕ ንግሆ በረኸት ከም ዘሎ፣ ንብዙሓት ከኣ መለበሚ ከም ንኸውን፣ ንብዙሓት ከኣ ንበረኸት ከም ንኸውን፣ ንብዙሓት ከኣ መጸናንዒ ከም ንኸውን፣ ከምቲ መጸናንዒ ኮይኖምና ዘሎ በዓል ኣብርሃም፣ በዓል ዮሴፍ፣ በዓል ያዕቆብ፣ ከምኡ ከኣ ብዙሓት መጸናንዒ ክንከውን፣ ሓቀኛ ምስክር ክንከውን ኢና ኣብቲ ህይወት። ግን ጽንዓት የድልየና፣ ትዕግስቲ የድልየና ነዚ ክንሰግሮ። ኢየሱስ ክርስቶስ ጎይታ እዩ። መዝሙር ዳዊት 105 እንድሕር ከይድና ርኢናዮ፣ ብዛዕባ ናይ ዮሴፍ ክዛረብ ከሎ ኣብዚ ዘገርም ገር ገሊጽዎ። መዝሙር ዳዊት 105 17 ስጋብ 21፣ 21፣ 22 ሓንሳብ ኣለዋ። ከምዚ ይብል፣ ምስ ኢየሱስ ከንብቦ እየ። መዝሙር ዳዊት 15። መዝሙር ዳዊት 105፣ ቁጽሪ 17። ቀቅድሚኦም ሰብኣይ ለኣኸ፣ ዮሴፍ ከም ባርያ ተሸጠ፣ ነእጋሩ ብማቑሕ ተሳቕዩ፣ ነብሱ ኣብ ሓጺን ተኣተወት። ቃሉ ክሳዕ ዝፍጸም፣ ቃል እግዚኣብሔር ክሳዕ ዝፍትኖ፣ ንጉስ ልኢኹ ፈትሖ፣ እቲ ገዛእ ኣህዛብ ሓራ ኣውጽኦ። ንመሳፍንቱ ከም ፍቓዱ ክኣስሮም፣ ንሽማግለታቱ ኸኣ ጥበብ ክምህሮም፣ ጎይታ ቤቱን ኣዛዚ ኩሉ ጥሪቱን ገበሮ። ሃሌሉያ፣ የሱስ ክርስቶስ ጎይታ እዩ። ስለዚ እዚ ሎቃ እንታይ ኢሉ? ቃሉ ስጋብ ዝፍጸም፣ ቃል እግዚኣብሔር ክሳዕ ዝፍትኖ። ዮሴፍ ብመከራ ሓሊፉ። ብመከራ። እሞ ኸኣ ኣብ ቤቱ ኣይኮነን፣ ኣብ ዓዱ ኣይኮነን፣ ምስ ኣሕዋቱ ኣይኮነን፣ ምስ ስድርኡ ኣይኮነን እዩ። ኣብ ምድሪ ስደት፣ ኣብ ግብጺ፣ ዓሌቱ ዘይኮኑ፣ ቋንቋኡ ዘይኮኑ። እንታይ ኢላቶ ሰይቲ ጶጢፋር ነቲ ሰብኣያ ምስ መጸ፣ "እዚ ባርያ እብራዊ ኣምጺእካስ ክላገጸልና" ኢላቶ። ባርያ እብራዊ። ሰማዒ እዩ ዘሎ ባርያ ክበሃል ከሎ። ዮሴፍ ግን ባርያ ድዩ? ባርያ ኣይኮነን፣ ውሉድ እዩ። ዮሴፍ ግን ውሉድ እዩ ኣሕዋተይ። መከራና ባርያ እዩ ዘምስለና ኣሕዋተይ። እንሓልፎ ባርያ ከምስለና ይኽእል እዩ፣ ግን ንሕና ውሉድ ኢና። ውሉድ እግዚኣብሔር ኢየሱስ ክርስቶስ ጎይታ እዩ። ስለዚ ቃሉ ክሳዕ ዝፍጸም፣ ቃል እግዚኣብሔር ክሳዕ ዝፍትነሉ፣ እቲ ቃል ስጋብ ዝፍጸም እዩ። እቲ ፈተናና ስጋብ ዝፍጸም እዩ። ኣምላኽ ንኣብርሃም መከሮ፣ ፈተኖ እኳ እዩ ትብለና ቃል ኣምላኽ። ስጋብ ነቲ ሓደ ወዱ ኣሕሊፉ ፈቲንዎ። ንጎይታና የሱስ ክርስቶስ ከኣ እዚ ኩሉ ፈተና ኣሕሊፍዎ፣ ነቲ ሓደ ወዱ በጃና ስለ ተዓገሰ፣ ጎይታና የሱስ ክርስቶስ ግን ንዓይ ንዓኺ ምድሓን ኮይኑ፣ ንኹላ ዓለም ምድሓን ኮይኑ። እምበር ሓደ ግዜ ፍረ ሓወይ ምሂርዋ ነይሩ፣ ናይ ጎይታና የሱስ ክርስቶስ መከራ እታ ዝኸፈተት መስቀል እያ ነይራ። ኣምላኽ እንድሕር ኮይኑ የርእየና ክብልዎ ከለዉ፣ ኣዝዩ እናኸኣለ ከሎ እዩ ሓሊፉ። ነዊሕ ዓመታት ምሂርዋ እዚኣ ነይሩ። ተባረከ። ኣዝዩ ከቢድ እዩ። እንዳኸኣልካ ከለኻስ ከምዚስ ክግበር ክብለካ ከሎስ፣ ኣርእየኩም እየ በል እናበልካ ኢኻ ትገብር። ክርስቶስ ግን ተዓጊሱ። እቲ መከራ ከም በጊዕ፣ ከም ገንሸል ክምስሎ ከሎ እኳ፣ ከምቲ ክትሕረድ ዝቐረበት ገንሸል ከምኡ እዩ። እንዳኸኣልካ ከለኻስ ስቕ ኢልካ ክትከይድ፣ ደኒንካ ክትከይድ ከለኻ፣ ሓይሊ ከለካስ ሓይሊ ከም ዘይብልካ፣ ክእለት ከለካስ ክእለት ከም ዘይብልካ። ንምንታይ? ስለቲ ዝመጽእ በረኸት፣ ስለቲ ዝመጽእ ዓወት፣ ስለቲ ዝመጽእ ምስጋና። ስለዚ እንድሕር ፈተና ሓሊፍካ እንታይ ኢኻ ትገብር? ፈተና ሓሊፉ ኢሎም ምስክር ወረቐት እዮም ዝህቡኻ ኣብዛ ሃገር። ሓቀይ ዶ? ንዓና እውን ኣለና ጎይታ። ኣሜን። ዝሓለፍና ኣለና። እግዚኣብሔር ካሕሳ ኣለዎ፣ ይህብ እዩ። ይህብ እዩ ምስክር ወረቐት ኣሕዋተይ። ንተዓገስ ጥራይ። ትዕግስቲ ኢሉ ንብዙሕ ኣበሳ ተህድኦ እሞኒ ስፍርኻ ትሕደግ። ትዕግስቲ እዚ ንብዙሕ ኣበሳ ተህድኦ ምስ ይብሉ። ስለዚ እንታይ ኢሉ? ስፍራኻ ኣይትሕደግ። ፈተና እንታይ እዩ ክገብረካ ዝመጽእ? ስፍራኻ ኣሕድገካ። ካብ መሕለዊኻ ከውጽኣካ፣ ካብ ጸሎት ከውጽኣካ፣ ካብ ሕብረት ከውጽኣካ፣ ካብ ኣገልግሎት ኣምላኽ ከውጽኣካ ይመጽእ። ተሓዲግካዮ ወጺኻ ኣለኻ። ዘይምሕዳግ፣ ስፍራና ዘይምሕዳግ። ዳንኤል ክንደይ መዓልቲ፣ ኣብ መዓልቲ ሰለስተ ግዜ ይጽሊ ነይሩ። ከይትጽልዩ እኳ ተባሂሉ። ብጀካ እቲ ንጉስ ንዕኡ ጥራይ ምስጋድ ምምላኽ ተደይ ኮይኑ ኣይግብኦን እዩ። ዳንኤል ግን መስኮቱ ናብ የሩሳሌም ከፊቱ ኣብ ሰለስተ ግዜ ይጽሊ ነይሩ። ብሰንኪ እዚኣ ኸኣ ጉድጓድ ኣናብስ ደርብዩ። ከምዚ ይገብር ኣሎ ኢሎም። ግን ስፍርኡ ስለ ዘይሓደገ ኣምላኽ ከኣ ኣይሓደጎን። ኣብ ሰፈር ኣናብስ ከማን ሓንቲ ኣይኮነን። ሃሌሉያ። ኢየሱስ ክርስቶስ ጎይታ እዩ። ስለዚ ምዕጋስሲ የዕውተካ እዩ። ትዕግስቲ ንብዙሕ ኣበሳ ትህድእ። ንብዙሕ ኣበሳ። ስለዚ ስፍራና ኣይንሕደግ ኣሕዋተይ። ቅድስናና ኣይንሕደግ። ጽቡቕ ባህርና ኣይንሕደግ። ስለ ኣነ ሕማቕ ዝገበርኩ ኣብ ቤት ኣምላኽ እቲ ጽቡቕ ነገርኩም ኣይትሕደግዎ። ጽቡቕ ነገርኩም ጽቡቕ እዩ። ኣምላኽ ዘቐመጠልኩም እዩ። ኣይንሕደጎ፣ ኣይንግደፎ። የሱስ ክርስቶስ ጎይታ እዩ። ያዕቆብ 5፣ ምዕራፍ 5 ማለት እያ፣ ፍቕዲ 7፣ 8። እምበኣርሲ ኣሕዋተይ፣ ያዕቆብ ምዕራፍ 7፣ ፍቕዲ 5ን 8ን ከምዚ ዝብል፣ እምበኣርሲ ኣሕዋተይ፣ ክሳዕ ምጽኣት ጎይታ ተዓገሱ። እንሆ፣ ሓረስታይ ነቲ ክቡር ፍረ ምድሪ ይጽበዮ፣ ኣኸዛን ማይ ጽባሕትን ክሳዕ ዝረክብ እውን ይዕገስ እዩ። ንስኻትኩም ከኣ ምጽኣት ጎይታ ቀረባ እዩ እሞ፣ ተዓገሱ፣ ልብኹም እውን ኣጽንዑ። የሱስ ክርስቶስ ጎይታ እዩ። እንታይ ይብለና? ሓረስታይሲ ይዕገስ ኢሉ። ኣነ ሓረስታይ እንድየ፣ ዋላ ማይ ከይሃረሞ ከሎ ክትዘርኦ፣ ዳጉሻ ብፍላይ ማይ ከይሃረሞ ከሎ ክትዘርኦ። ንምንታይ ተስፋ ጌርካ ክትዘርኦ? መጽእ ኢልካ። ወቕቱ ሓሊኻ ጥራይ ስኢልካ ክትዘርኦ። ኣብ ሓመድ ኢኻ ክትዘርኦ። ከይዘራእኻ እንድሕር ጸኒሕካ፣ ኣብ ሓመድ ተደይ ተዘሪኡ ዳጉሻ ኣይበቁልን እዩ። እንድሕር ተርኪሱ መሬት ኣይበቁልን እዩ። ስለዚ እንታይ ትገብር? ኮለጋና ትዘርእ ኢኻ ትጸንሕ። ጉንበት ትዘርእ። ጉንበት ሽዑ ማይ ይሃርም። ሓንሳብ ተሃሪሙ ኣለዎ። ስለዚ እንታይ ክትገብር? ተዓጊስካ፣ እታ ተስፋ ጌርካ እንተ ኣኸዛ ከይመጸ ከሎስ ትሃርም፣ ትሓርስ፣ ትዘርእ። ከምኡ እዩ ዝብለኒ እቲ ሓረስታይ። ሓረስታይስ እንታይ ኢልዎ? ሓረስታይ ነቲ ክቡር ፍረ ምድሪ ይጽበዮ እዩ። ኣኸዛ ማይ ብጸሓት ክሳዕ ዝረክብ እውን ይዕገስ እዩ። ስጋብ ዘርኢ ዝህቦ ኸኣ ይዕገስ ኢሉ። ፍረ ስጋብ ዝህቦ ኸኣ ይዕገስ። ሽዑ ዘርኢ ምስ ኣበሎ ምስ በቆለ ሳዕሪ ኣይኮነን በሊዕዎ ዝኸይድ። እንታይ ንዑ ይከናኸኖ፣ ይጽህዮ፣ ይሕልዎ፣ ኩሉ ነገር ይገብረሉ ስጋብቲ ፍረ ዝህቦ። ዝርኣ ኣቢልካ ሽዑ ትረክብ ዲኻ? ኣይትረክብን ኢኻ። ብውሑድ 3 ወርሒ ትጽበ ኣለካ። ስለዚ ትዕገስ። ስለዚ ትዕግስቲ ሲ ምጽባይ እዩ ማለት ብሓጺሩ። ትዕግስቲ ምጽባይ። ስጋብ መዓስ? ስጋብ እታ መወዳእታ ግዜ። ስጋብታ ፈተናኻ ተወዲኣ ተዓወት ትረኽባ። ስለዚ ምዕጋስ ማለት ምጽባይ ማለት እዩ። ስጋብ እግዚኣብሔር ዝረድኣካ ትጽበ። ንስኻትኩም ከኣ ኢሉ ምጽኣት ጎይታ ቀረባ እዩ እሞ ተዓገሱ፣ ልብኹም እውን ኣጽንዑ። ስለዚ ኣሕዋተይ ልብና ክጸንዕ ይግባእ። ኣብ ኣምላኽ ተስፋ ምግባር ይግባእ። ኣብ ሕብረት ተስፋ ምግባር። ከምዚ ኢልና ኣይንቐጽልን ኢና። እግዚኣብሔር ጣልቃ ክገብር፣ ክረዲ እዩ፣ ከሳግር እዩ፣ ክፍውስ እዩ፣ ክዝንን እዩ። እዚ እውን ክነዘንትወሉ ኢና። ያዕቆብ መጀመርያ ሩባ ክሰግር ከሎ፣ መጀመርያ የሩሳሌም፣ ቤትኤል ክሰግራ ከሎ ንበይኑ እዩ ነይሩ። ድሓር ክምለስ ከሎ ቤትኤል ግን ምስ ክንደይ ጭፍራ እዩ መጺኡ? ምስ ክንደይ ደቁ መጺኡ? ምስ ክልተ ኣንስቱ። ክንደይ ቆልዑ ወሊዱ? ብዙሓት ጓሶት፣ ብዙሓት ባሮት። ክሪኦም ከሎ፣ ኤሳው ክቕበሎ ከሎ ሓዊሲ፣ እንታይ ዝኾኑ እዮም እዞም ኩሉ ጭፍራ ኢሉ። ፈሪሀ ባርያኻ፣ ቅድሚ ሓጎስ ሰራዊት ኢለ ናተይ እዮም ኢሉ። እዚኦም ከ እንታይ እዮም? እዚኦም ካብ ውሉደይ እዮም። ኣብ ምድሪ ስደተይ እግዚኣብሔር ዝባረኸኒ ኢሉ። ሽዑ እንታይ ኢሉ? ኣነስ ነዛ ሩባ ክሰግር ከለኹሲ ምስ በትረይ እየ ሰጊረ። ሕጂ ግን እግዚኣብሔር ኣምላኽ ኢሉ ኣብዚሕኻኒ፣ ባሪኽካኒ። ንውልቅና ንኸይድ ንህሉ ኢና። ኣነ ስቕ ኢለ ውላድ ዘይብለይ ይኸይድ ኣለኹ ኢሉ ኣብርሃም። ስቕ ኢለ ይኸይድ ኣለኹ ኢሉ። እንታይ ክትገብረልና ኢኻ ኢሉ እግዚኣብሔር። ከምኡ ክመስለና ይኽእል እዩ። ስእና ንኸይድ ንህሉ ንኸውን ኢና። ዘይነፍሪ ንኸውን ይመስለና ይኽእል እዩ። ካብ ዓድና ክንወጽእ ከለና ንውልቅና ኢና መጺና። ኣነ ኣምላኽ ባሪኽኒ ሳልሳይ ራብዓይ ሓምሻይ ርእሰይ ኮይነ ኣለኹ። ገሌና ንውልቅና ኢና መጺና፣ ኣብዚ ሓዳርን ናብራን ጌርና ኣለና። ኣሕዋተይ፣ ብስጋ ጥራይ ከማንሲ ለዊጥና ኣለና፣ ቀይርና ኣለና። ኣብቲ መንፈሳዊ ኸዓ ከምኡ ቀይርና ኣለና። ንዓና ይርዳእና ንኸውን፣ ኩነታትና ቀቢርዎ ክህሉ ይኽእል እዩ። ሰይጣን ከምኡ በረኸትና ከልኪልዎ ክህሉ ይኽእል እዩ። ከም ዘይረኣየና ገይሩና ክህሉ ይኽእል እዩ። ነገራትና ግን ከምኡ ኣይኮነን። ዘይብልና ኢና ንመስል ኢሉ ሃዋርያ ጳውሎስ፣ ግን ንብዙሓት ነጸጉ። ንብዙሓት ነጸጉ። ንብዙሓት ካብ ህይወት ናብ ህይወት ነሰግር ኢና። ሓወይ የብልካን ዘይኮንካ ስለ ዘይኮንካ ስለ ዘይተገለጸ እዩ። ተዓገስ። ሓፍተይ እውን ከምኡ። ስለ ዘይብልኪ ኣይኮንክን። ኢየሱስ ክርስቶስ ጎይታ እዩ። ስለዚ ንውልቅና ንኸይድ ዘለና ኣይምሰለና፣ ዘይነፍሪ ዘለና ኣይምሰለና። እንታይ ኢሉ? እዚ ነገር እዚ እንተሃለወኩም፣ እሞ ኸዓ እንዳወሰኸ እንድሕር ከይዱ፣ ሃካያትን ዘይተፍርን ክትገብሩ ብዙሕ ኣይደግኹም። ጴጥሮስ ኣብ ቅድሚ ኣምላኽ ምፍራህ፣ ኣብ ቅድሚ ኣምላኽ ምፍራህ፣ ናብ ኣሕዋት ምፍቃር፣ ኣብ ቅድሚ ኣሕዋት ምፍቃር እናበለ ብዙሕ ምስ ቀጸለሲ፣ እዚ ነገር እዚ እንተሃልየኩም፣ እናማዕበለ እውን እንድሕር ከይዱ፣ ሃካያትን ዘይተፍርን ክትኮኑስ ኣይሓድገኩም። እግዚኣብሔር ኣምላኽ ሃካየት ዘይነፍሪ ክንገብር ኣይሓድገናን እዩ። እነፍሪ ሰባት፣ እንዓዪ ሰባት፣ እነስልጥ ሰባት፣ እንፍውስ ሰባት፣ ብዙሓት ካብ ጸልማት ናብ ብርሃን እነሰግር ሰባት፣ ካብ ሞት ናብ ህይወት እነስግር ሰባት ኢና። ግን እዚ ኩነታትና ንተዓገሶ። ኢየሱስ ክርስቶስ ጎይታ እዩ። ሃሌሉያ። ናይ መወዳእታ እዚ ኢለ ክውድእ እየ። ከምዚ ኢልና ጎይታና የሱስ ክርስቶስ ስለ ስመይ ከኣ ኩሉ ሰብ ክጸልኣኩም እዩ። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ናይ መወዳእታ መልእኽተይ ግን ከም ናይ ጴጥሮስ እያ። ቀዳማይ ጴጥሮስ ምዕራፍ 5:10 ከምዚ ዝብል፣ ቀዳማይ ጴጥሮስ ምዕራፍ 5:10፣ እቲ ብክርስቶስ የሱስ ናብ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ከርስትየኩምን እዩ። ንዘለኣለም ንዕኡ ክብርን ስልጣንን ይኹን። ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ። እንታይ ኢሉ? እቲ ብክርስቶስ የሱስ ናብ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ እዩ። ቁሩብ ግዜ ሓሳረ መከራ ምስ ጸገብኩም፣ ንሱ ክፍጽመኩም እዩ፣ ከጽንዓኩም፣ ከበርትዓኩም፣ ከርስትየኩም። ቁሩብ ግዜ እዩ። ፈተናና፣ ድኻምና፣ ምውዳቕና ቁሩብ ግዜ እዩ። ብርታዐና፣ በረኸትና ግን ንዘለኣለም። ኢየሱስ ክርስቶስ ጎይታ እዩ። ጎይታ የሱስ ይባረክ። ንጸሊ። ሃሌሉያ።